ኣዮ፣ ዳዕላ ዲኺ? 2 ዓመት ንዓይ ቀሊብክኒ ንስኺ ንዓይ? ንሓቂ ንሕቐቐላ። እንታይ ዝገበረት ሰብ እያ? ሓንቲ ጓል ኣነ ነጊረ እየ። ኦፍ ኮርስ ሕጂ ትሰምዓኒ ኣላ። እንታይ ክብለኪ ደሊ ፍረ መሲሉኪ? መልእኽቲ፣ ዓብዪ መልእኽቲ ኣለና ንዓኺ። እስኺ ሾርሚጥኪ ኣይኮንክን። ዓርከይ ክፈቲኽዮ፣ ነብስኺ ሂብክዮ። ተንኮለኛ ስለ ዝኾነ ምስ ደቀስኪ ስክሪንሺት ገይሩ ቪድዮ ቀዲሒኪ ኣሎ። ጽቡቕ። ዋላ ሸር በሎ፣ ዋላ ገለ ግበሮ፣ ጉዳይኪ ኣይኮነን። ኩለን ደቂ ኣንስትዮ ምስ ክዳነን ኣይኮናን ነብሰን ንዓርከን ዝቦ። እንታይ ደኣ? ጥራሕ ነብሰን። ኣብ እምነት ግን፣ ኣብ እምነት እዚ ወዲ እዛ ደጋል ወዲ ረሳሕ እምነቱ ጠሊሙ ብገንዘብ ሰዲዑ ንዓኺ ብህይወት ቁማር ክጻወት እዩ ሓሲቡ ነይሩ። ኣብ ሕጂ ግን እስኺ ነጻ ኢኺ። ዓለም ሙሉእ ፈሊጡኪ ኣሎ። ዓለም ሙሉእ ፈሊጡኪ ኣሎ። እስኺ ነጻ ኢኺ። ነጻ ኢኺ። ገበነኛ ኣይኮንክን። ተደልዩ ሸር በሎ፣ ተደልዩ ኣገለትዎ፣ ጉዳይኪ ኣይኮነን። እዚ ኩሉ ሕብረተሰብ ከኣ ፈሊጡኪ ኣሎ። ኩልኹም ከኣ ሸር በልዎ። ናብ ኩሉ ቪድዮ ናብ ኩሉ ሰብ ሸር በልዎ። ክሳብ ኣብ ዩቱብ ሸር በልዎ እንድሕር ኣለኩም እንተኾይኑ፣ ኣብ ኩሉ። እስኺ ነጻ ሰብ ኢኺ። ነጻ ሰብ ስለ ዝኾንኪ፣ እቲ ክግበር ዝግብኦ ጌርክዮ ኢኺ። እዚ ሕጂ እሱ ዝገብሮ ዘሎ ግን ብጉቦ ጅሆ ነዘን ገንዘብ እዚአን ክበልዕ መዓልታዊ ለሚዱ ኣይሰርሕ ኣየብል። ደቀይ ጠምዮምኒ፣ ደቀይ ከምዚ ክዳን ስደድለይ፣ ንሰበይተይ ከምዚ ዶ፣ ነቦይ ከምዚ ጠምዩ ኣሎ፣ ዓዲ ዓረብ ኣትዩ ኣሎ፣ ኣብ ኡጋንዳ መጺኡ ኣሎ፣ ከይድኪ ብጽሕዮ። እዚ ኩሉ ኢንፎርሜሽን እዚ ምሳይ ኣሎ፣ ብኢደይ ኣሎ። ክንደይ ገንዘብ ኣውጺኣ ከማን ምሳይ ገንዘብ ኣብ ኢደይ ኣሎ። ነዚ ኢና ንኸይድ ዘለና። ስለዚ ነዛ ጓል እዚኣ ኣብ ጎና ኩኑ። መልእኽቲ ናተይ ኣብ ጎና ኩኑ። ንፍረ ኢድኩም ሓፍ ኣብሉ። ሓንቲ ቃል መጨረሻ ተዛሪባኩም ኣላ። ኣነ ክገይሽ እየ ኢላቶ ኣላ። እንታይ ማለት እዩ ክገይሽ? ይርዳእኩም ድዩ? ክገይሽ እየ ማለት እንታይ ማለት እዩ? ዓቕሊ ጽበት ጌራ፣ ጭንቀት ጌራ። ኣነ ረኽባ ኣለኹ። ክትረኽብዋ ትደልዩ ንዓይ ኣብ መሰንጀር ስደዱለይ። ብፕራይቨት ክትረኽብዋ ትደልዩ ክተጸናንዕዋ ክበኩም ኣነ ቴሌፎና። ክገይሽ እየ ማለት ርዳእኩም እዩ። እዛ ሰብ እዚኣ ኣብ ፕሮሰስ እያ ነይራ ናብ ካልእ ዓዲ ክትከይድ። እዚ ኣጋጢምዋ ኣሎ። ምስዚ ደጋል፣ ደጋሉን ደጋል፣ ሓላቢ ገመል፣ ዕድሚኡ ሙሉእ ኣብ ስደት ዝበለ፣ እዚ ደጋል ረሳሕ፣ ንባዕሉ ረሲሑ ንስድራ ቤቱ ኣራሲሑ እዩ ዘሎ። ስጋብ ሰንዓፈ ከይዳ፣ ስጋብ ሰንዓፈ ከይዳ ንስድራ ቤቱ ነዲኡ ረዲኣተን። ኣስመራ ዘለዉ ኣዝማዱ፣ ኣብ ኣስመራ ኣድራሽ ከይዱ፣ ኣዝማደይ ከም ዘለዉ ሃብዮም። ሚሊታሪ ፎርስ ትእዛዝ። እንታይ ዝገበረት ቆልዓ እዚኣ? እንታይ በዲላ? እዘን ደቂ ኣንስትዮ እዚአን እንታይ በዲለን? ናይ በዓል ጆን ብላክ ኣብ ሽልሖ ወፂኡ እንድዩ፣ ኣብ ማስ ሜድያ ተራእዩ እንድዩ። በዓል ጆን ብላክ ግን ደቂ ተባዕትዮ ስለ ዝኾና መላለይ ጌርና ብዙሓት መፅአን ተነይኸን ከይደን ተነፍኒፈን ከይደን ተወዲኣ። እዛ ሰብ እዚኣ ግን እንታይ ጌራ? ካብ ዘለዎ ዓዲ ከይድ ከሎ ትኬቱ ቆሪፃ ትወይ ኣምፅኣ ክቡር ኣቀባብላ ጌራ ስለ ተቐበለቶስ ከምዚ ዓይነት ጉዳይ፣ ከምዚ ዓይነት ገበን ክፍፅም ኣብ ርእሳ? ኩልኻ ተቃዋምካ ይኹን ተቃዋማይ ይኹን ደጋፋይ ኣብ ጎኒ እዛ ሰብ እዚኣ ኹን። ኣነ ከም ሰብ ኣይፈልጣን እየ። ኣይፈልጣን እየ ኣነ። እሱ እዩ ዝፈልጣ። ነብሳ ፈትያ ሂባቶ። ፕሊስ፣ ንስለ ሓቂ ንኺድ። በዓል ሓዳር ዲኻ ኣይኮንካን? በዓል ሓዳር ነይረ፣ ሕጂ ግን ምስ ሓዳረይ ኣለኹ። ቆልዑት ግን ኣለዉኻ? ክልተ ቆልዑ ኣለዋኒ፣ እዋ። ሕጂ ሙለር ሓወይ፣ እስኻሲ ክልተ ቆልዑት ኣለዉኻ፣ ኖ? መቸስ ካብ ገሊኦም ጓል ክህልወኻ ይኽእሉ እዮም። ሕጂ ኣብ ጓል ኣንስተይቲ ከምዚ ዓይነት በደል ክትገብር ከላ፣ ማለት እቲ ተፈራርሓ ዝነበርካ ንዓኣ፣ ኖ? ስማዕ፣ እዛ ሰብ እዚኣ እንተ ዘይተሰማሚዓትካ እኮ፣ በቃ ባራ ክትብላ ትኽእል ኢኻ፣ ኪድ ክትብላ ትኽእል ኢኻ። ከምኡ ይኮነን፣ በዓል ባርያ፣ ጆን ባርያን፣ በዓል ወዲ ሻርሙጣ፣ በዓል እዚ ዘረባ እዚ ግደፎ ኢለካ፣ 10 ኣታ ግዜ በዚኦም ስለ ተጠወየት ጥራይ ኣነ ሓሪቀ። እወ፣ ደሓን። ግን ዋላ ሕረቕ እምበር፣ ንዓኣ ኣብ ፓብሊክ፣ ኣብ ላይቭ ወፂኻሲ ከምዚ ኢለ ንክዝርግሖ እየ ክትብላ፣ ሓደ ንሱ ንዓኻ የቕፅዓካ ምዃኑ ትፈልጥ ዲኻ? ኣንታ መቕፃዕቲ ተሊስ ዋላ ስጋብ ሞት መቕፃዕቲ ክወስደሉ እየ ነዚ፣ በቃ ኢለየ። ንዓኻ እንድሕሪ ልባ ከምዚ ክገይሸ ገለ ኣወል፣ እቲ ትጎሸ ትብለካ ዘላ፣ ምሳይ ንክትራኸብ ኢና፣ ኡጋንዳ ንክንራኸብ ኢና ክትገይሽ ትብለካ ዘላ። እመነኒ። እዚ خلاص፣ ደሓን፣ ደሓን። ስምዓኒ፣ ከነሕጽሮ። ስምዓኒ። እንተ እቲ ዝበሎ፣ 2 ዓመት ሙሉእ ንደቅኻ ንስኻ ጸግዒ ሒዝካ ንጆን ብላክ። ኣንታ ወዲ፣ ኣነ ዕድል ክበካ ከለኹ ጸገም ኣግዒ ትበል። ዋ፣ ዕድል እኮ ህበካ ኣለኹ፣ ኣይትጥቀመሉን፣ ትጻረፍ ገለ ኣለኻ። ኣይትጻረፍ፣ ስነ ስርዓት ጌርካ ተዛረብ። ወሲድካ ኣለኻ፣ ምሽ? ወሲድካ ኣለኻ፣ በቃ። ንዕኡ ናይ ሰብኣይ ክረዲት ጸግዒ ይኮነ ሓንሳብ ንኩላትኩም ድምፂ። ኣነ እኮ እንታይ መስለካ? በቃ ኣነ በቃ ብሕጊ ዝተሓዝ ሰብ እየ። በልዮ ዳዕላት ኢኺ። 2 ዓመት ንዓይ ቀሊብክኒ ንስኺ ንዓይ። ንሙልጌታ ብተደጋጋሚ ኣብዚ ቲክቶክ ይርኤ ሰኺሩ ሕማቕን ጽቡቕን ክዛረብ፣ ግን በቃ ሰኺሩ ስለ ዘሎ ምስ ኣእምሮኡ ምስ ውኑ እውን የለን። ሓደ ጥዑይ ሰብ መዓልታዊ ኣይሰክርን እዩ። ሰኺሩ ኸኣ ዘሎን ዘየለን ኣብ ማስ ሜድያ ወጺኡ ኣይዛረብን እዩ። እግዚኣብሔር ኣምላኽ ምሉእ ምሕረት የውርደሉ እንዳበልኩ እንዳጸለኹ ሸለል ኢለ ይሓልፎ ነይረ። ኣብዚ ናተይ መደብ ኣምጺኦ ኣይፈልጥን እየ። ኣብዛ ግዜ እዚኣ ግን ግዴታ እዩ ከምጽኦ፣ ግዴታዊ ሓላፍነት እውን ኣለኒ። ስለዚ ብምልና ዓገብ ንበሎ። እዛ ሓፍትና ብህይወታ እንከላ ኣለናልኪ ኣጆኺ ንበላ። ሓፍትና ድማ ፍረ ሓፍትና ትሰምዕኒ እንተ ደኣ ሃሊኺ ኣጆኺ፣ ልዕሊ ሰብኪ ወላ ሓንቲ ዝገበርክዮ ነገር የብልክን። ልክዕ ከምቲ ካልኦት ደቂ ኣንስትዮ ኣፍቂረን ምስ ሰብኣየን ዝገብርኦ ከምኡ ኢኺ ጌርኪ። ኣይዘመኽን፣ ኣይሸርሞጥክን፣ ወይ እውን ምስ ካልእ ውሽማኺ ኣይኮንክን ኔርኪ። ምስ ኣፍቃሪኺ እዩ። ምስ ኣፍቃሪኻ ድማ ናይ ግድን ኢኻ ጥራሕ ነብስኻ ወይ ከዓ ክዳንካ ኣውፂኻ ሴክስ ክትገብር። ስለዚ ወላ ሓደ ሸር በሎ በልዮ፣ ወላ ሓደ ዝገብሮ ነገር የብሉን። ከምዚ እንዳበልኪ ነብስኺ ኣብ ሓደጋ ኣይተእትውያ። ኣጆኺ ጸሎት ግበሪ ክብለኪ ይፈቱ። ምስ ነብስኺ ተዘራረቢ። ሙሌ ሓውና ድማ ልቢ ግበር። ቆልዑ ኣለዋ ወሊድካ ኢኻ፣ ከምኡውን የሕዋት ኣለዋኻ። ስለዚ ነዛ ሓፍትና ኣይተሳቕያ። ጽባሕ ንግሆ ኣሕ እንዳበልካ ብጣዕሳ ከይትነብር። ኣፍቃሪትካ እያ፣ ዓርክኻ እያ፣ ሰበይትኻ እያ፣ ኮታ ኩሉ ነገርካ እያ። ሓንቂቕካ ኡፍ ኡፍ።